ሰላም ከመይ ትኾኑ ዝኸበርክንን ዝኸበርኩምን ወብ ሜድያ ዛራ ተኸታተልቲ ነዚ ዕለት ዝምበኣር ትማሊ ብቐዳማይ ሚኒስትር ኣብይ ኣሕመድ ድሕርቲ ናይ ኣብ ግንባር ነቲ ዝነበረ ናይ ኩናት ባዕለይ ክመርሖ ኢሉ ነቶም ናይ ብልፅግና ሓለፍትን ኩሎም መራሕትን ካልኦትን ህዝብታትን ኣብ ግንባር ንራኸብ ብምባል ብምኽታቱ ወይ ነቲ ኩናት ባዕሉ ክመርሕዎ ብምውሳኑ ድሕሪ ናይ ክልተ ሰሙን ኩናት እቲ ኣብ ግንባር ዝነበረ ቀዳማይ ምዕራፍ ስለ ዝተዛዘመ ትማሊ ብናይ ኢትዮጵያ ቴሌቪዥን ሰበር ዜና ወይ ብሬክን ኒውስ ብዝብል ነዚ ንዕፅር ዝበለ ዘተሓላልፎ መልእኽቲ ካብ ናይ ኣምሓርኛ ኣብ ትግርኛ ተርጉሙ ኣለኹ እሞ ንዕኡ ንኽትከታተሉ ብክብሪ ይዕድም። ቀዳማይ ሚኒስትር ኣብይ ኣሕመድ ነቲ ናይ ክልተ ሰሙን ዝተገብረ ኣብ ግንባር ዝሓለፎ ናይ ኩናት ብምምራሕ ዛዚሙ ንግዚኡ ናብ ቤት ፅሕፈቱ ከም ተመልሰ ይሕብር ማለት እዩ። ካብዚ ዝተበገሰ ድማ ዝተሓላለፈ መልእኽቲ ኣሎ። ካብ ናይ ሰራዊት ጠቕላላ ኣዛዚ ዝተዋህበ ሓፂር መግለፂ ይቐርብ። ኢትዮጵያ ብጀጋኑ ደቃ ትኸበርን ትሕፈርን ምትንኻል ይከኣል ይኸውን እንተኾነ ግን ኢትዮጵያ ምስዓር ኣይከኣልን እዩ። ትማሊ ኣይተኸኣለን ሎሚ እውን ኣይከኣልን እዩ። ፅባሕ እውን ኣይከኣልን እዩ ዝብል ሽም ምስ ዓወት ዝተኣሳሰረ እዩ። ብሓባር ኮይና ንክንምክት ጦር ግንባር ዝሓዝናዮ ቆፀራ ፀላኢ ክሳዱ ከድንን ከሎ ኢትዮጵያ ግን ልዕል ኣቢልዋ እዩ። ሃገርና ተኸቢራን ተሓፊራን ንክትነብር ኣብ ጦር ሜዳ ዝኽፈል ዘሎ መስዋእቲ ናይ ኢትዮጵያን ክብሪ ዝመልስ ምዃኑ እንዳበሰርኩ ዘቕርበልኩም ፃውዒት ተቐቢልኩም ሂወትኩምን ጉልበትኩምን ሓሳብኩምን ፍልጠትኩምን ግዜኹምን ሞያኹምን ዝሃብኩም ንኩልኩም ብሽም ኢትዮጵያ ከመስግነኩም ይፈቱ። በዚ ኣጋጣሚ ቀዳማይ ምዕራፍ ዛዚመ ንተወሰነ ግዜ ናብ ቤት ፅሕፈተይ መምላሰይ እንዳሓበርኩ ሎሚ ኮይነ ፅባሕ ፀላእትና ናይ ፅልኢ መንገድ ሓዲጎም ናይ ፍቅርን ሰላምን መንገዲ ክሳብ ዝመርፁ ቃልስና ቀፃሊ እዩ። ናህና ድልየት ኩሉ ግዜ ሰላምን ፍቅርን እዩ። ኢትዮጵያ ሕብረ ብሄረነትዋ ተሓልዩ ናይ ብልፅግና ጉዕዞ ዕውት ክኸውን ዘለና ድልየት ካብ መጀመርያ ኣፍሊጥና ብተግባር ደጊሕና ክንሰርሕ ፀኒሕና ኢና። እንተኾነ ግን ብተደጋጋሚ ዘቕረብናዮ ናይ ሰላም ምርጫ ዘይምቕባል ሓዲሽ ንኩሉ ዘሳትፍ ናይ ፖለቲካ ባህልን ረጊፆም ብምውፃእ ጥፍኣትን ዕንወትን ንምትፍራፍ ተበጊሶም ዝተገብረ ትዕግስቲ ኣብ ቆፅሪ ሓደ ናይ ወፃኢ ፀላእትና ብምዕፋንን ሓገዝ ብምትእማንን ህወሓት ምስ ተሓባበርቱን መሰልቱን ከምኡውን ንሃገርናን ሓደጋ ኮይኑ ነይሩ እዩ። ነገራት ከም ዝተወደአን ኣብ መፈፀምትኡ ከም ዝበፅሐን ብምምሳል ኢትዮጵያ ዘይፈልጡ ኩሎም ብፍርሓትን ስግኣትን ተዋሒጦም ነይሮም። ሰጊኦም ኣስጊኦምና ፈሪሖም ኣፍሪሖምና ዝፈተኑ ናይ ውሽጥን ወፃእን ዘብቃዕና መሲልዎም ነይሩ። ኢትዮጵያ ንምሽናፍ ሚስጥር ዝፈልጡ ጥራይ ብፅንዓት ክሳብ መጨረሻ ጠጠው ዝበሉ ኣጋጣሚ ተፈጢሩ ነይሩ። ናብ ቃልሲ ዝኣተና ሓቂ ሒዝና ኢና እሞ ናይ ኢትዮጵያ ኣምላኽ ከዓ ወትሩ ምሳና ነይሩ። ድኻምና ኣበርቲዑ ህዝብና ካብ ጫፍ ናብ ጫፍ ኣነቃቂሑ ናይ ወተሃደርና ዓቕሚ ወሲኹን ልብና እውን ኣበርቲዑን ናይ ኢትዮጵያ ዓወት ብዓይንና
أرينا وتكتنا زمنايون كله يحفيرو داقيمنا ناي إثيوبيا شم بوركي قلم كنصحف أخيلنا نايزي تاريخ أكل زخونكم ፈጣሪ ዕድል ዝሃበኩም ኩልኩም እንቋዕ ደስ በለኩም ናይ ኢትዮጵያ ካብ ምድማቕ ካሊእ የለን بمدبنا መሰረት ናይ ሕብረ ብሔራት ሓድነት ክልተ ሰሙን ፈፂምና ናይ ምክልኻል ሓይልታትናን ናይ ክልል ፍሉይ ሓይልታትን ናይ ፌደራል ፖሊስ ኣካላትን አባላትን ነይሮም አካባቢኡ ናይ አካባቢ ሚሊሻ ዕጡቃትን ዝኸፈልዎ መስዋዕቲ ንደቆምን እንነግሮ ድንቂ ታሪክ ሰሪሕኩም ኢኹም ብኩሎም ደጀን ኮይኖም ዝተሳተፉን ናይ ኢትዮጵያ ልዑል ሃብቲ ምዃኖም ብዓይንኹም ርኢኹሞ ኢኹም ቃልስና ኣይተዛዘመን ነፃ ዘይወፀ ከባቢ ኣለው ሕጂ እውን ዝተረፈና ሓይሊ እንዳግም ናይ ኢትዮጵያ ፈተና ኮይኑ ከይመፅእ ዘኽእል ዘላቒ መፍትሒ ንክንገብረሉ ይግባእ ነዚ እንገብረሉ መፍትሒ ንመፃኢ ክፉእ ዝሓስቡ ኩሎም ኢዶም ክእክቡን ምግባር ይከኣለና ዝሓለፈ ነመስግነሉ እምበር ወዲእና ኢልና እፎይ እንብለሉ ግዜ ኣይኮነን ዝተበታተነ ፀላኢ ምራኽ ኣለና ከባቢና ካብ ቅድሚ ሕጂ ብዝበለፀ ነቂሕና እንሕልወሉን ግዜ ሕጂ እዩ ፀላኢ ዘፍረሶ መሊስና ምምላስ ናይ ሰናይ ምምሕዳር ዝተፈናቀሉ ምምላስ ናይ ልምዓትን ፅቡቅ ምምሕዳርን ካብ ዝነበረ ዝበለፀ ምዕራይ የድልየና እና እንህቦ ብኩሉ መዳያት ሓገዝ ኣበርቲዕና ብዓይነትን ብብዝሕን ኣበርቲዕና ክንቅፅል ግዜ እዩ ዘይኸተትኩም ፍርቂ ግዜኹም ናይ ዝኸተቱ ቤተሰብ መሃብ ይከኣለኩም ንሳቶም ንዓና ህይወቶም እናኸፈሉ ንሕና ንዕኦም ጉልበትናን ገንዘብናን መሃብ ይንእሶም እምበር ኣይበዝሖምን እዩ ብዝረኸብናይ ኣጋጣሚ ነበርትዖዮምን ንድገፎምን ቃልስና ኣብ ኩናት ጥራይ ኣይኮነን ብኩሉ መዳያት ምስታፍ ኣለና ናይ ሓረስቶት እኽሊ ከይባኽን መዓንጣና ሸጥ ኣቢልና ምእካብ ኣለና ፖለቲካ ዲፕሎማስያዊ እንገብሮ ጉዕዞ ብሓድሽ መንገዲ ምክያድ ይግባአና ወፃኢ ቆጢብና ግዜናን ጉልበትናን ወሲኽና ንሃገርና ብተራእየ ይፈልጥ ምስራሕ ካብ ነፍሲ ወከፍ ይግባእ ብፍሉይ ኣብ ናይ ህልውናና ግዜ ዝረኣናዮ ናይ ኢትዮጵያ ሓድነትን ክሳብ ንዘለኣለም ፍጻሜ ሃብትና ገይርናዮ ምቕፃል ኣለና ኣብ ገጠርን ከተማን ኣብ ውሽጥን ሃገርን ኣብ ወፃእን ኣብ ከተማን ግንባርን ደጀንን ዘለኹም ኩላትና ንሓደ ዕላማ ዝተሰለፍና ሓደ ዕላማን እናና ማንም ተላዒሉ ኢትዮጵያ ምውራድ ካብ ዘይክእለሉ እንዳሰቐልናያ ኢና እዚ ሓድነትና ክቕፅል ዝኸፋፍል ሓሳባት ንመክት ናይ ዓወት ፀላእቲ ንምቅዋም ንዓወትና ዘቃልሉ እውን ንቃወም ብቃልስና ዝገበርናዮ ዓወት ከቃልሉ ዝደልዩ ገፅ
نخلق يوم بحبار تقاليسنا بحبار ترخبنا عود كم ناي سجا جوزي كجوزازينا زليو كفافلتي نحفرهم زسعارت إثيوبيا كابزيز طرفي نجر نقبل زقت أمنا فتنا بحصول بزوح شجر مكران أكو أنت قد أمنا بقللو زين رخبهم عوتات حزلنا متيو كابز قد أمنا فتنا يترف بعدلاتنا برتعنا نات نصرحنا إثيوبيا حيالن رساز خالد نخنجبرا إنا أب تحتي فتاري كلهم أب جزء فتنانا حبيرهم تطاو زبالو أبناي الدباباي زتماغوتلنا كلهم إثيوبيا لعل زبالة مسكنا تقرب لهم زجمرنايو ناي هلونا بمقصال أب صنوع زتسرته متكل ناي بفتهم ناب ودنا عبيت بممسا ولبتنا أقربا كم نملس بلعب ولبتنا أقربا كم نملس امنتي إيو إثيوبيا بدكا صعري تخبيران تحفيران نزل علم تنبر فتاري إثيوبيان حزبان يبارخ زي نيروتي ناي قدامي مينستر قال بقالو ملابك ناي صحفت ناي بتاوا صحف واحد حدا قلات نمن باو تغيرين بزغونه تي ناي كلتا سومن زتخايدي اب جنبار نتي زلعل ناي وتادراوي حلفي قدامي مينستر ابي احمد بعوض سازيمه بغزاونت ناب صحفت بيت صحفتي لما يسلخو كسبتي ناي موداتا قالسي جن ኣብ ዝኾነ ይኹን ግዜን ቦታን ተመሊሱ ነቲ ቃልሲ ንምምራሕ ከም ዝኾነ ተዓቢሩ ስለዚ እቲ ንሱ ዘመሓላልፎ መልእክቲ እዚ ዝመስል ነይሩ ብተመሳሳሊ እውን ከም ናይ አልጀዚራ መሓመድ ጣሃ ተወኩል ዝበሃል ወኪል ናይ አልጀዚራ ነቲ ከባቢ ከም ኮምቦልቻ ደሴ ሚሌ ባቲ ጋሸና هاي مرسى كوتاس كله تكبابي داتا زاوريو نعون مزناي إثيوبيا تيفي زاوربو بريكن نسيلوم ناي قال مسو توسخي نتناي الجزيرة زاورون كأوربو الكومي خمسة بسيل تروي لهم ترجمة متماسة لسه حد مملأ تزود يتدخلينه كهبري بصرف كان لما عندي كارب مدي بعز نباركو زي يمثل كسب بغالي حبريتا عايزكم حدش حبريتا عايزكم دلوقتي ما سلام